ታሪክ ኣሜሪካ ብደምን ዓወትን ዝተጻሕፈ እዩ። መብዛሕትኡ ግዜ ግና ስም እቶም ዝበለጹ ጀጋኑ ኣብ መንጎ ገጻት ታሪክ ይጠፍእ። ሎሚ ብዛዕባ ሓደ ካብ ባርነት ተላቒቑ ንዱር ኣሜሪካ ዝገዝአ ጸሊም ተዋጋኢ ተጓዓዛይ ንጉስ ነገዳት ክሩ ወይም ክሩ ኔሽንስ ዝነበረ ሰብኣይ ክነላለየኩም ኢና። እስካብ መጨረሻ ሓቢርኩምና ጽንሑ። ጄምስ ቤክዎርዝ ንሱ ሓሰተኛ ድዩ ነይሩ ወይስ ናይ ሓቂ ጀግና? ጉዕዞ ካብ ቨርጂንያ ናብ ዓሚቕ በረድ ሞንታና ካብኡ ድማ ናብ ኮረቻ ስልጣን ህንፃውያን ኣሜሪካን ስድራ ቤትኩም ሒዝኩም ተጸበዩና። እዚ ናይ ጄምስ ቤክዎርዝ ዝገርም ህይወት እዩ። ጄምስ ኣብ 1798 ኣብ ቨርጂንያ ተወለደ። ኣቦኡ ጻዕዳ ወታደር ኣዲኡ ድማ ጸላም ባርያ ነበረት። ኣብዚ ግዜ እቲ ጄምስ ከም ንብረት እዩ ዝቁጸር ነይሩ። እንተኾነ ግን ውሽጡ ብሓዊ ንጻነት ይነድድ ነበረ። ኣብ ዕድመ ንእስነቱ ናብ ቅዱስ ሉዊስ ወይም ሴንት ሉዊስ ተጓዓዘ። ኣብኡ ሓጺን ምስራሕ ተማሃረ። እንተኾነ ግን እቲ ከተማ ንዕኡ ጸበቦ። ኣብ 1824 ምስቲ ሮክ ማውንቴን ፎር ካምፓኒ ዝተባህለ ትካል ሃደን ተጸንበረ። ናብቲ ሰብ ዘይረግጾ ዱሩን ኣኽራናት ኣሜሪካ ምርሐ። እቲ ህይወት ኣብ ኣኽራናት ሮኪ ንሞት ገጽ ንገጽ ምርኣይ እዩ። ጄምስ ካብ ዲፕ ግሬዝሊ ቤር ኣምሊጡ ካብ ጥሜት ተሪፎ ከምኡውን ምስ በረድ ተቓሊሱ ንሱ ሓደ ካብቶም ዝበለጹ ሃደንቲ ዓሳ ኾነ። ኣብቲ ግዜቲ ጄምስ ምስቶም ማውንቴነርስ ዝተባህሉ ናይ ኣኽራናት ሰባት ዝተፈለየ ስማጥረየ። ንሱ ብቕልጣፊኡ ብትብዓቱ ከምኡውን ብተንኰሉ ይፍለጥ ነበረ። እንተኾነ ግን እቲ ዝዓበየ ታሪክ ገና ይጀመረ። ኣብ 1828 ሓደ ዝገርም ነገር ተፈጸመ። ጄምስ ብነገዳት ክሩ ተተሓዘ። ወረ ክመጽእ ከሎ ሓደ ካብቶም ዓበይቲ ዓዲ ጄምስ እቲ ቀደም ዝጠፍአ ወዱ ምዃኑ ኣመነ። ጄምስ እውን ነዚ ኣጋጣሚ ተጠቐመሉ። ን6 ዓመታት ጄምስ ቤክዎርዝ ምስ ነገዳት ክሩ ተቐመጠ። ንሱ ተራ ሰብኣይ ነበረ። ቡልስሮብ ናይ ብዕራይ ክዳን ዝብል ስም ተዋህቦ። ኣብ ብዙሕ ውግኣት መራሒ ኮይኑ ተዋጊኡ። ካብ ባርነት ዝመጸ ሰብኣይ ሎሚ ናሽሓት ህንፃውያን ኣሜሪካ ይመርሕ ነበረ። እዚ ታሪክ እዚ ንብዙሓት ዘይእመን እዩ ዝመስል፣ ግን ሓቂ እዩ። ጄምስ ምስ ነገዳት ክሩ ጥራይ ኣይተወሰነ። ኣብ 1850 ኣብ መንጎ ኣኽራናት ሴራ ኔቬዳ ሓድሽ ተመሓላላፊ መንገድ ረኸበ። እዚ መንገዲ እዚ ባክወርድ ፓስ ተባሂሉ ይጽዋዕ። እዚ መንገዲ እዚ ነሽሓት ሰባት ናብ ካሊፎርንያ ንኽጓዓዙ ባይታ አንጸፈ። ታሪክ ህይወቶም መጽሓፍ ምስ ተሃተመ ብዙሓት ሰባት ኣጋናኒ እዩ ኢሎሞ ገውዲ ላየር ጽቡቕ ገይሩ ዝሕሱ ኢሎም ይጽውዕዎ ነበሩ። እንተኾነ ግን ድሕሪ ዓመታት ዝተገበረ ምርምር መብዛሕትኡ ታሪኩ ሓቂ ምዃኑ ተረጋጊጹ። ጄምስ ቤክዎርዝ ኣብ 1866 ዓመተ ምህረት ብምስጢራዊ ኩነታት ሞተ። ገለ ሰባት ብመርዚ ተቐቲሉ ይብሉ፣ ገለ ድማ ብባህርያዊ ሞት። እንተኾነ ግን ውርሽኡ ህያው እዩ። ንሱ ዶባት ዝሰገረ፣ ዓሌታዊ ዕንቅፋታት ዝሰበረ፣ ንባዕሉ ድማ ዳግም ዝፈጠረ ሰብኣይ እዩ። ብዛዕባ እዚ ጀግና ሰብኣይ እንታይ ትሓስቡ? ኣብ ኮመንት ጻሕፉልና። ነዚ ቪድዮ ላይክ ብምግባር ድማ ታሪክ ጸለምቲ ጀጋኑ ንኹሉ ክበጽሕ ሓግዙና። ናይ ሰብስክራይብ ምልክት ምጽዓንኩም ከይትርስዑ። ሰላም።